ተዓዲለ እግዚኣብሔር ኮንካ ርስተይ። ሃለሉ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነ ዙርያይ ብርሃንካ እናብራህካ፣ ንጎቦታት ሜዳ ቀይርካዮ፣ ኣሳጊርካኒ ብሩኽ ጎይታ። ሃለሉ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ። ሃለሉ። ኣቦ፣ በዚ ረፍዲ እዚ ነመስግነካ ኣለና እስከ በሉ ኣሕዋተይ። ልዕል ልዕል ነብለካ ኣሎና። ናይ መንፈስካ ህላውነት ነዚ ቤት ሎሚ ክገዝኦ ስለ ትፈቱ እግዚኣብሔር ልዕል ልዕል ነብለካ ኣሎና። ሎሚ ምሳኻ ፍጹም ሕብረት ክኾነልና፣ ብዘሎ መንፈስናን ነፍስናን ስጋናን ክትቋጻጸሮ፣ ብምልኣት ኣብ ህላውነትካ ክንስወር፣ እንኮ ንስኻ ክትዓቢ በዚ ረፍዲ እዚ እግዚኣብሔር ንጸሊ ኣሎና። ምልምማዳትና ካብ መዓልቲ ናብ መዓልቲ እግዚኣብሔር ካብ በረኽቲ ናብ በረኽቲ ምስጋር ክኾነልና፣ ካብ ጸጋ ናብ ጸጋ ምውጻእ ክኾነልና፣ ኣብ እግርኻ ምዕራፍ ክኾነልና ኣምላኸይ ሎሚ ክትምህረና ክትምዕደና ንጸሊ ኣሎና። ህላውነትካ ንነፍሲ ወከፍ ሰብ ክገዝኦ ኣምላኸይ በዚ ረፍዲ እዚ ትግሃ። ሃለሉያ። ሎሚ ንነፍሲ ወከፍና ተቋጻጸር ንብል ኣለና። ሃለሉ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነ ዙርያይ ብርሃንካ እናብራህካ፣ ንጎቦታት ሜዳ ቀይርካዮ፣ ኣሳጊርካኒ ብሩኽ ጎይታ። ሃለሉያ። ኣሜን ንብል ኣለና ኣቦ። ኣባኻ ኩሉ ነገር እወን ኣሜንን እሞ ስለዚ ረፍዲ እዚ እግዚኣብሔር ልዕል በል። ህላውነትካ ይቋጻጸረና፣ ህላውነትካ ይግዝኣና። ንገብሮ ኩሉ ኣምልኾ ካብ መንፈስካ ዝተላዕለ ክኸውን ንልብና ግዝኣዮ። ወትሩ ምዝርራብና ኣምላኸይ ካብ መንፈስካ ዝተዓለሰ ክኸውን ንጸሊ ኣሎና። ናይ መንፈስካ ሓይሊ ኣብዚ ቤት እዚ ይግዛእ፣ ንኹልና ይቋጻጸረና። ሃለሉያ። እቶም ካህናት ድማ ካብቲ ክብሪ ዝተላዕለ ምግልጋል ክሳዕ ዝስእኑ ከም ዝኾኑ፣ ሎሚ ምግልጋል ክሳዕ እንስእን ህላውነትካ ክፍለጠና ክርድኣና ኣምላኸይ ርድኣና። በዚ ረፍዲ እዚ ንልምነካ ኣሎና። ካባኻ ዘይኮነ ኣይኹን። ሃለሉያ። የስ፣ ሃለሉ። Thank you, Lord Jesus. ሰማያዊ ኣቦና ነመስግነካ። በዚ ረፍዲ እዚ ኸኣ እግዚኣብሔር ንግዝኣካ ኣሎና። ንስኻ በይንኻ ልዕል ልዕል በል፣ ንስኻ በይንኻ ግዛእ እናበልና፣ ኣብ ዘሎ ማሕበርናን ከተማናን ንስኻ ናይ መንፈስካ ምንቅስቓስ ክህሉ፣ ናይ መላእኽትኻ ምንቅስቓስ ክህሉ እምበር ካልእ ከይህሉ እግዚኣብሔር በዚ ረፍዲ እዚ ንቃወሞ ኣለና። ብሽም ተፍቅሮ ወድኻ የሱስ ክርስቶስ ንጸሊ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን ዶ? ሎሚ እውን ናብቲ ሻሙናይ ክፋል ናይ ምድረ በዳ ህይወት ዝብል ክንቅጽል ኢና። ኣብ ዝሓለፋ እዋናት ክንጥንቀቐሉ ዘለና ነገራት ንርኢ ኔርና። ኣብ ዝሓለፈ ሰንበት ከኣ ብፍላይ ብዛዕባ ህላውነት ኣምላኽ ክሳዕ ክንደይ ክንብህጎ ከም ዘለና ተዘራሪብና ኔርና ማለት እዩ። ንሎሚ ንሪኦ ድማኒ ካብ ሩባታት ማይ ህይወት ክትቀድሕ ከም ዘለካን ከመይ ጌርና ኸኣ ክንቀድሕ ከም ዘለናን እዩ ዝብል ክኸውን እዩ ማለት እዩ። የሱስ ክርስቶስ ጎይታ እዩ። ንምንታይ ተዳ ኢልኩምኒ፣ ኣብ ምድረ በዳ ድርቀት ኣሎ፣ ኣብ ምድረ በዳ ጥሜት ኣሎ፣ ኣብ ምድረ በዳ ብዙሓት ኣራዊት ኣለዉ። ንጎይታ የሱስ ክዛረብ ከሎስ ምስ ኣራዊት ነበረ እዩ ዝብለና ኣብ ምድረ በዳ። ሓቀይ? ብዙሓት ኣራዊት ዝባልዑ ኣለዉ፣ ብዙሓት ዝጓነጹ ኣለዉ፣ ብዙሕ ሲቹዌሽን ዝፍጠር ኣሎ፣ ብዙሕ ነገራት ዘጋጥም ኣሎ ማለት እዩ። እዚ ኩሉ ዝውንጨፍ ከኣ ንምንታይ እዩ ተዳ ኢልኩምኒ፣ ንምሕላልካ እዩ፣ ንዓኻ ንምውቃዕ እዩ፣ ንዓኻ ንምውዳቕ እዩ ማለት እዩ። ናብቲ ኣምላኽ ዝረኣየልካ ንኸይትሳገር ዝግበር ብዘሎ ናይ ሲኦል ኣጽዋር ዝኸተሉ እዋን ስለ ዝኾነ፣ ኣብ ናይ ምድረ በዳ ህይወት ክንገብሮ ዝግብኣና ሓደ እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ካብ ዒላታት ማይ ህይወት ምቕዳሕ ተለማመድ ዝብል ሎም መዓልቲ ክንሪኦ ኢና ማለት እዩ። ጎይታ የሱስ ክዛረብ ከሎ በታ ዳሕረወይቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለውን ይብለና እቲ ጽሑፍ። "ዝጸምአ እንተሎ ናባይ ይምጻእ እሞ እንታይ ይግበር? ይስተ።" ኣብ ምድረ በዳ ጽምኢ ኣሎ ኣሕዋተይ። የሱስ ክርስቶስ ጎይታ እዩ። ኣብ ምድረ በዳ ጥሜት ኣሎ። ኣብ ምድረ በዳ ሃረር ትብሎ ምስትንፋስ ኣይኮነን፣ ኦክስጅን ኣይኮነን። ኣብ ምድረ በዳ ሃረር ትብሎ ክትበልዕ ኣይኮነን። ኣብ ምድረ በዳ ሃረር ትብሎ እንታይ እዩ ተዳእልኩምኒ? ጽምኢ ስለ ዘሎ ማይ ኢኻ ትብህግ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ጎይታ የሱስ ከዓ ነዚ ነገር እዚ ስለ ዝተረድአ እዩ፣ ነዚ ነገር እዚ ስለ ዘስተውዓለ እዩ እንታይ ዝብል ዘሎ? "ዝጸምአ እንተሎ እንታይ ይግበር? ናባይ ይምጻእ እሞ እንታይ ይግበር? ይስተ።" ሃሌሉያ። ሎሚ በዚ ረፍዲ እዚ ኣምላኸይ ካብ መንፈስካ ምስታይ ክኾነልና ርድኣና። ካባኻ ምጥባቕ ካብ ሩባታት ማይ ህይወት እምበር ካብ ካልእ ሓጽብታት ንገዛእ ርእስና ኸይነቕውም ርድኣና። ሃሌሉያ። ስለዚ እቲ ብኣይ ዝኣምን እቲ ጽሑፍ ከም ዝብሎ ኢሉ ካብ ከብዱ ሩባታት ማይ ህይወት እንታይ ክገብር እዩ? ክውሕዝ እዩ። ማለት ክሰቲ ጥራይ ደይኮነስ ንሱ እውን ካብቲ ኣብኡ ዘሎ መንፈስ ዝተላዕለ ንኻልኦት ንምስታይ እውን እንታይ ክኸውን እዩ ማለት እዩ? ክበቅዕ እዩ ዝብለና ዘሎ ጎይታ የሱስ። ሃሌሉያ። ሎሚ ካብዚ ሩባታት ዝምስታይ ይኹነልና። ኣሜን። ንምንታይ እዩ ጎይታ የሱስ ግን ናባይ ይምጻእ ዝብል ዘሎ ተዳኢልኩምኒ? ናብ ካልእ ምኻድ ስለ ዝከኣል እዩ። ናብ ካልእ እንታይ ምግባር ስለ ዝከኣል እዩ? ኬድካ ክትረዊ ምፍታን ስለ ዘሎ እዩ። ቃል እግዚኣብሔር ኣብ ኤርምያስ ምዕራፍ 2:13 ቢሉ ይመስለኒ ክዛረብ ከሎ "ህዝበይ ክልተ ክፉእ ነገር ገይሩኒ" ኢሉ። ሓቀ ዶ? እንታይ እዩ ንሱ ኢሉ? ንርእሶም ንዓይ ንፈልፋላ ዓይኒ ማይ ገዲፎምሲ ንርእሶም ሓጽብታት ገይሮም፣ ነቓዕ ማይ ዘይዕቁር እንታይ ሓጽብታት ገይሮም ክብል ንርኢ ማለት እዩ። ስለዚ ነቲ ምንጪ ነገር ጎይታ የሱስ፣ ነቲ ምንጪ ናይ ኩሉ ነገር ጎይታ የሱስ ገዲፍካ ካልኦት ሓጽብታት ናይ ምስራሕ ተኽእሎ፣ ካልኦት ነቓዓት ማይ ዘይዕቁሩ ናይ ምድላይ ነገር ሪፍሬሽ ንኽንከውን፣ ጽምኣትና ኽነርዊ ሃንቀውታ ክህሉ ስለ ዝኽእል እዩ። ኖ፣ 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 ናብ ካልእ ኣይትኺዱ። ናበይ ምጹ ዝብል ዘሎ? ናባይ ንዑ። ቃለይ ብልዑ፣ ማየይ ስተዩ፣ ኣምልኹ፣ ዘምሩ፣ ኣብ ትሕቲ እግረይ ተቐሚጥኩም ከኣ እንታይ ግበሩ ማለት እዩ? ካባይ ጥራይ ይኹን ምንጭኹም ዝብል ዘሎ። ናባይ ንዓ፣ ናብ ካልእ ኣይትኺድ፣ ናባይ ቅረብ። ኩሉ ሻዕ እዚ ነገር እዚ ካብ ሰባት ክፈልየና ዝደሊ መንፈስ ኣምላኽ ኣሎ። ሓደ ሓደ እዋን በይንና ክንጸሊ፣ በይንና ክንፍለ፣ በይንና ግልል ኢልና ገጽ ኣምላኽ ክንደሊ ክቱር ሃንቀውታ ኣባና ክመጽእ እንከሎ ዝያዳ ነቲ ድምፂ እቲ ሰሚዕኻ እንታይ ናይ ምግባር ማለት እዩ? ሪስፖንድ ናይ ምግባር ክህሉ ኣሎ። ጽቡቕ እዩ ምስ ኣሕዋት ምጽላይ፣ ጽቡቕ እዩ ኣብ ቸርች መጺኻ ምጽላይ፣ ግን ብውልቅኻ ኸ? ምኽንያቱ ዝጸምኡ እንተለዉ ጥራይ ኣይኮነን፣ ዝጸምአ እንተሎ ፐርሰናል ሪሌሽንሽፕ ምስ ኣምላኽ ስለ ዘድሊ እዩ ማለት እዩ። ምኽንያቱ ኣብ ምድረ በዳ ምስ እትኸደሉ፣ ብብዙሕ ኣብ እትናወጸሉ ዓለም ዕረፍቲ ኣይትበካን እያ። ሰላም ኣለዋ ኢሉ ኣሎ፣ ግን ከምቲ ኣነ ዝበኩም ሰላም ኣይኮነን ኢሉ። ማይ ድማ ምስ ምንታይ ተኣሳሰር ተዳኢልኩምኒ? ምስ ክለንዚን ይሓጽበካ። ኣብ ትሕቲ እግሩ ምስ እትኸውን ንጎይታ እንታይ ይገብረካ እዩ? ንዕኡ ክሳዕ ትመስል እንታይ ይገብረካ እዩ? ይሓጽበካ እዩ። ጽምኣትካ እንታይ ይገብሮ እዩ? የርዊ እዩ። ድሌታትካ፣ ሃንቃውታታትካ፣ ኩሉ ነገራትካ እንታይ ይገብሮ? በቲ ናይ ጎይታ ነገር ጥራይ የርውዮ ማለት እዩ። ኣሕዋተይ፣ የሱስ ክርስቶስ ጎይታ እዩ። ሪፍሬሽ ትኸውን፣ ጠሊ ትስሕብ። ካብቲ ዝነበርካዮ ፈቃዕቃዕ ኢሉ ነቂዑ ዝጸንሐ ከም ዋላኻ እንታይ ክትከውን ትጅምር ማለት እዩ? ነንሕድሕዱ እቲ መሬት ክጋጠም ይጅምር። እቲ መሬት ነንሕድሕዱ ነቂዑ ጸኒሑ እንድሕር ክጋጠም ጀሚሩ ድማኒ ኣትክልቲ ስፕሪንክል ናይ ምግባር ተኽእሎ ኣለዎም ማለት እዩ። የሱስ ክርስቶስ ጎይታ እዩ። ኣሜን? ኣሜን ዶ? ኣሜን ዶ? ስለዚ ጎይታ የሱስ ክርስቶስ እንታይ ዝብለና ዘሎ ተዳኢልኩምኒ? ናባይ ንዑ፣ ናባይ ንዑ። ስለዚ እዩ ኣብ ምሳሌ ኸይድና እንድሕር ርኢና፣ ሶሪ፣ 18 ጥቕሲ 4፣ ቃል ኣፍ ኢሉ ሰብ ጥልቂ እንታይ እዩ? ማያት እዩ። ቃላት ካብ ሰብ ክወፁ ከለዉ ካብ እዮም ዝወፁ ተዳኢልኩምኒ? ካብቲ ጥልቂ ተመሊእካዮ ዘለኻ እዮም ዝወፁ። ቃል ኣምላኽ ክዛረብ ከሎ እንታይ ኢሉ? ኣፍ ምልኣት ልብያ እንታይ ትገብር? ትዛረብ። እዚ ሲስተማቲካሊ ወይ ድማ ብቕልል ዝበለ ልክዕ ካብቲ ናቱ ማያት ዲኻ ትሰቲ ዘለኻ? ካብቲ ናቱ ቃል ዲኻ ትበልዕ ዘለኻ? ካብቲ ናቱ ህላውነት ዝተላዕለ ዲኻ ትዛረብ ዘለኻ? በዚ ነገራት እዚ ከተስተውዕሎ ትኽእል ኢኻ። ጥበብ ድማ ዓይኒ ማይ ናይ ወሓዚ ሩባ እያ። የሱስ ክርስቶስ ጎይታ እዩ። ጥበብ እታ ትረአ እያ። እቲ ዘይረአ ግን እቲ ፈልፋሊ ዓይኒ ማይ ንስኻ እንታይ ጌርካዮ ዘለኻ ኢኻ? ትቐድሓሉ ዘለኻ። ኢየሱስ ክርስቶስ ጎይታ እዩ። ስለዚ ጥበበኛ ሰብ እንታይ ምዃኑ ኢኻ ትርኢ? እቲ ዝቐድሓሉ ዘሎ ዒላ ጥዑይ ምዃኑ ኢኻ ትርኢ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ብቕልል ዝበለ በዛራርባና ክንሪኦ ንኽእል፣ ቃላት ጥበብ ዶ ወይስ ቃላት ዕሽነት ነውፅእ ኣለና እውን እንታይ ክንገብሮ ንኽእል ኢና? ከነስተውዕል ንኽእል ኢና። ካልእ ምስትውዓል፣ ምስትውዓል ንዘጥርያ ሰብ ፈልፋሊት ህይወት እያ። መብዛሕትኡ ሰብ ቃል ኣምላኽ ክዛረብ ከሎ ኣብ ሮሜ እንታይ ኢሉ? ንሕሱር ኣእምሮ ኣሕሊፉ ሃቦም። ሕሱር ኣእምሮ ክንብል እንከለና ምስትውዓል ዘይክእል ማለት እዩ። Which means ሕሱር ሓሳብ ዝሓስብ እዩ። ሕሱር ሓሳብ ዝሓስብ ድማ ሕሱር ምርጫታት እዩ ዝህልዎ። ነቲ ናይ ኣምላኽ ኣዕብዩ ኣይርእን እዩ ማለት እዩ። ነቲ ናይ ኣምላኽ ነገር ኣጽኒዑ እንታይ ኣይገብርን እዩ? ኣይሕዝን እዩ። ምስትውዓል ግን ካብቲ ዓይኒ ማይ፣ ካብቲ ጥዑይ ዓይኒ ማይ፣ ካብቲ ኣብ ውሽጥኻ ዝተላዕለ ዝፍልፍል ጎይታ የሱስ ዝበሎ ዝተላዕለ እንድሕር ኮይኑ ግን ንዓኻ ንምስትውዓል ይኾነካ እዩ። የሱስ ክርስቶስ ጎይታ እዩ። ምኽሪ ኢሉ ኣብ ልቢ ሰብ ከም ጥልቂ ማይ እዩ። ምኽሪ ኣብ ልቢ ሰብ እንታይ እዩ? ከም ጥልቂ ማይ እዩ። ምኽሪ ብቐሊሉ ኣይርከብን እዩ ኣሕዋተይ። ምኽሪ ጠቢብ ብቐሊሉ ኣይርከብን እዩ። በዓል ኣእምሮ ግን እንታይ ገይሩሉ እገብሮ ኢሉ? ይቐድሖ። ኢየሱስ ክርስቶስ ጎይታ እዩ። Which means ካበየናይ ዒላታት ኣእምሮ ዘለዎ ሰብ፣ ናይ ጎይታ ሓሳብ ዘለዎ ሰብ፣ ሓሳብ ኣምላኽ ዝተሰከመ ሰብ ካበየናይ ዒላታት ምኽሪ ይጽበ ይፈልጥ እዩ ኣሕዋት። ኢየሱስ ክርስቶስ ጎይታ እዩ። ኣሜን ዶ? ያ ኣፍ ጻድቕ ናይ ህይወት ፈልፋሊ እዩ ኸ ኢልዎ ኣሎ። እቲ ንሕና ንሪኦ ኣፍ ጻድቕ እዩ። እቲ ዝቕድሓሉ ግን እቲ ጎይታ የሱስ ኮፍ ኢልዎ ዘሎ ምንጪ ዓይኒ ማያት ኣብ ውሽጥና ዘሎ እዩ። ኣሜን ኣሜን ዶ? ኣሜን ዶ ክሰምዕ? የስ፣ ሃሌሉያ። የሱስ ክርስቶስ ጎይታ እዩ። ስለዚ እምበኣርከስ ዋላ ምሳሌ ደጋጊሙ ዝዛረበና ነገር ተልዩ እዚ እዩ። እምበኣርከስ ከም ኣብነት ንወስዶ ሎም መዓልቲ መን እዩ እንተ ደኣ ኢልክኒ፣ ከምቲ ኩሉ ግዜ ንገብሮ ኢስሃቅ ወዲ ያዕቆብ እዩ ማለት እዩ። ኣሜን፣ ወዲ ኣብርሃም። ኣብ ምዕራፍ 26 ዘፍጥረት እንድሕር ርኢና ከምዚ ዝብል ጽሑፍ ኣሎ። ብጀካ እቲ ቀዳማይ ብዘበን ኣብርሃም ዝኾነ ጥሜት፣ ኣብታ ሃገር ካልእ ጥሜት ድማ ኮነ። ጥሜት እንድሕር ኣሎ እንታይ ኣሎ ማለት እዩ? ደርቂ ኣሎ፣ ማይ የለን፣ ዝናብ የለን፣ ምንም ነገር የለን ማለት እዩ። ስለዚ ዓጸቦ የጋጥም። ዓጸቦ ተጋጠመስ ናይ እንጀራ ዓጸቦ ኣይግበሮ። ኣሜን። ናይ ጎይታ ዓጸቦ ይግበረልና። ኣሜን ዶ? ዝያዳ መታን ክንጠምዮ፣ ዝያዳ መታን ክንጸሞ። ይስሐቅ ከኣ ናብ ኣቢሜሌክ ንጉስ ፍልስጤማውያን ናብ ገራር እንታይ ገበረ? ከደ። እግዚኣብሔር ድማ ተራእዮ በለውን ናብ ግብፂ እንታይ ትግበር? ኣይትውረድ። ኣብታ ኣነ ዝብለካ ምድሪ ደኣ እንታይ ግበር? ተቐመጥ። እዛ ኩላ ሃገር ንኣኻን ንዘርእኻን ክህበካ እየ እሞ ኣብዛ ምድሪ እዚኣ ስደተኛ ኾንካ ተቐመጥ፣ ኣነ ኸኣ ምሳኻ ክኸውንን ክባርኸካን እየ፣ ነቲ ነቦኻ ኣብርሃም ዝመሓልኩሉ ማሕላ ድማ ከቑመ እየ። ክልተ ነገር ኣሎ። ናበይ ኣይትኺድ ኢልዎ? ናብ ግብፂ። ናብ ግብፂ ኣይትኺድ። ግብፂ ናይ ዓለም ምሳሌ እያ። ሓቀይ? ሪፍሬሽመንት ኣሎ። ኣብ ዘህሉቕ ክዛረብ ከሎ እንታይ ኢሎም? ድንሽ ኣሎ፣ ብዙሕ ዝብላዕ ኣሎ፣ ዓሳታት ኣሎ፣ መን ምሃበና? ሽጉርቲ ግብፂ እውን ኣሎ ማለት እዩ። ብዙሕ ሪፍሬሽመንት ኣሎ። ጎይታ ክገልጾ ከሎ ግን እንታይ እዩ ዝብሎ? ባርነት እዩ ዝብሎ። ኢየሱስ ክርስቶስ ጎይታ እዩ። ከይተረድኣካ ምቾት ዘለኻ ይመስለካ፣ ብዙሕ ዝለምዓልካ ዘሎ ይመስለካ፣ ብዓይኒ ኣምላኽ ግን ኣብ ባርነት ክትህሉ ትኽእል ኢኻ ማለት እዩ። ኣብ ምንታይ ክትህሉ ትኽእል ኢኻ? ኣብ ባርነት ክትህሉ ትኽእል ኢኻ። ስለዚ እዩ ንኢሳቅ እንታይ ዝብሎ ዘሎ ተደኣ ኢልኩምኒ፣ ካባይ ደኣ ሪፍሬሽመንት ድለ፣ ካባይ ደኣ ምርዋይ ድለ እምበር ንግብፅስ እንታይ ትግበር? ኣይትውረድ ክብሎ ከሎ ንርኢ ማለት እዩ። ምኽንያቱ ግብፂ ነቲ ዝፈሓርካዮ ዒላ ክደፍኑልካ ይኽእሉ እዮም። ነቲ ፈልፋሊ ዓይኒ ማያትካ ክደፍንዎ ይኽእሉ እዮም። ነቲ ፈልፋሊ ምንጪ ሩባታትካ እንታይ ክገብርዎ ይኽእሉ እዮም? ብምረትን ብመግዛእትን እንታይ ክገብርዎ ይኽእሉ እዮም ማለት እዩ? ብጣዕሚ ናይዛ ዓለም እዚኣን ክደፍኑልካ ይኽእሉ እዮም። የሱስ ክርስቶስ ጎይታ እዩ። ስለዚ እንድሕር ርኢናዮ፣ ኢሳቅ ኣብ ብምሉኡ እቲ ምዕራፍ እንድሕር ርኢናዮ፣ ምስ ፍልስጤማውያን ክሰሓሓብ ከሎ ንርኢ። ሓደ ዒላ ይኹዕት ይደፍንሉ፣ ሓደ ዒላ ይኹዕት ይደፍንሉ። ስለዚ ኣብዚ ዘመን እዚ ኸኣ ብዙሕ ዒላታት ዝኹዓትናዮ፣ ፍልስጤማውያን ብኣካል ብስጋ መጺኦም ደይኮኑ ክደፍንዎ። ፍልስጤማውያን ማለት ዓለም ማለት እዩ ኣሕዋት። ዓለም ብዝተፈላለየ መንገዲ ጌራ እንታይ ትገብረልና እያ ማለት እዩ? ትደፍነልና እያ። ነቲ ዒላታት ማይ ህይወት ንሕና ንኹዕት ንሳ ትደፍን፣ ንሕና ንኹዕት ንሳ ትደፍን ማለት እዩ። ነዚ እዋን እዚ ተደኣ ዘየላሊናዮ ኣብዚ ዘመን እዚ እንታይ የጋጥመና እንተ ደኣ ኢልኩምኒ፣ ዝተኾላለፈ ክርስትያናዊ ህይወት የጋጥመና። ዝተኾላለፈ። ጽቡቕ ትቕኒ ዳውን ትኸውን፣ ጽቡቕ ትቕኒ ዳውን ትኸውን፣ ጽቡቕ ትቕኒ ዳውን ትኸውን። ስለምንታይ እዩ? ፍልስጤማውያን ኣሎ ማለት እዩ ብዙርያኻ ኣሕዋተይ። የሱስ ክርስቶስ ጎይታ እዩ። ኣሜን። ፍልስጤማውያን ነብርሃም ተሃላሊኾሞ፣ ንይስሐቅ ተሃላሊኾሞ፣ ንሲምሶን ተሃላሊኾሞ፣ ንብዘሎ ናይ እስራኤል ሪቫይቫል ዘዝመፀ፣ ምንቕቓሕ ዘዝመፀ ኣብ ምድፋን ዒላማያትካ ዝነጥፉ መናፍስቲ እዮም በዚ ዘመን እዚ። ኣሜን። ኣሜን ዶ? ሓደ ገለ ካብቶም ኣብ ናይ ምድረ በዳ ህይወታት ክንከውን እንከለና ንዒላታትና ዝደፍኑ ገለ ገለ ክንርኢ ኢና። ሓደ ካብኡ ፍቕሪ ገንዘብ እዩ። ኣብ ምድረ በዳ ህይወት ብብዙሕ ነገር ክትፍተን ትኽእል ኢኻ። ብስእነት ክትፍተን ትኽእል ኢኻ። ብብዙሕ ሽገር ክትፍተን ትኽእል ኢኻ። ግን ኣበይ ኬድካ ኢኻ ተርውዮ ንሽግርካ? ቃል እግዚኣብሔር ክዛረብ ከሎ ኣብ ማቴዎስ 6:24 ንክልተ ጎይቶት ክትግዝኡ ኣይትኽእሉን ኢኹም ኢሉ። ንገንዘብን ንኣምላኽን ክትግዛእ ኣይትኽእልን ኢኻ። ግን ነገራት ስለ ዝጸበቡኻ ሾርትካት ብምድላይ ንዑ ሳትስፋይ ክትገብሮ እንድሕር ትፍትን ኣለኻ፣ ነቲ ኩዒትካዮ ዝቐነኻ ዒላታት ማይ ህይወት፣ ነቲ ዝቐነየ ኣብ ህይወትካ ሪቫይቫል ክድፈን ከሎ ትሪኦ ማለት እዩ። ኣምላኽ ይሰውረና። ኣሜን። ኣሜን ዶ? ገለ ካብቶም ዝደፍኑልና እንታይ እዮም እንተ ደኣ ኢልኩም፣ ንፍቕሪ ገንዘብ እዩ ወይ ማቴሪያሊስቲክ ምዃን እዩ። ንብረት ክትውንን ምድላይ፣ ግና ኸዓ ከም ፍቓድ ኣምላኽ ዘይኮነ ማለት እዩ። ንብረት ምውናን ነውሪ ኣይኮነን፣ ገንዘብ ምግባር ነውሪ ኣይኮነን። ግን ከም ፍቓድ ኣምላኽ ዘይኮነ ነገራት እንታይ ክገብር? ክገዝኣካ ስለ ዝጅምር እዩ። ስለዚ ዓይኒ ማያትካ ክድፈን ከሎ ትሪኦ እሞ፣ ናትካ ናይ ምንቕቓሕ ግዜ፣ ናይ ጸሎት ሸውሃትካ፣ ናይ ቃል ኣምላኽ ሸውሃትካ፣ ናይ ኣምልኾ ሸውሃትካ እንታይ ክግበር ከሎ ትሪኦ ማለት እዩ? ክውሰድ ከሎ ትሪኦ፣ ክግፈፍ ከሎ ትሪኦ ማለት እዩ። እንደገና ካልእ ዒላ ክትኩዕት ኣለካ እንደገና። ኢየሱስ ክርስቶስ ጎይታ እዩ። ኣሜን ዶ? ያ፣ ካልእ እንሪኦ እንታይ ተዳልኩምና? ኣትኩሮኻ ምስራቕ። ኣትኩሮኻ፣ ኣድህቦኻ ካብ ጎይታ ብተደጋጋሚ እንታይ ክኸውን ከሎ ትሪኦ ኢኻ? ክስረቕ ከሎ ትሪኦ ኢኻ። ብብዝሒ ስራሕ፣ ብጻዕቂ ስራሕ፣ ብብዙሕ ፋስት ፔስ ናይዛ ዓለም እዚኣ ቅልጡፍ ምስኣ ትኸይድ ዘለኻ ይመስለካ። ስኬጁልካ ትሪኦ፣ መዓት ቱዱ፣ ሎም መዓልቲ እዚ፣ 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 እዚ ክገብር እየ ትብል። ኣብ ማእኸል፣ ኣብ ማእኸል ኣምላኽ ትስእኖ። ካብ የማን ንጸጋም ክትጻፋዕ ትውዕል፣ ኣምላኽ ግን ቦታ ኣይረክብን ማለት እዩ። ቃል ኣምላኽ ክዛረብ ከሎ ግን እንታይ ኢሉ? "ህድእ በሉ እሞ ኣነ ኣምላኽ ምዃነይ እንታይ ግበሩ? ኣስተውዕሉ።" ነቲ ስቲል ቮይስ ኣብ ድምፅኻ ዝመጽእ፣ ነቲ ህዱእ ድምፂ ንኸይትሰምዖ ብናይ ጫቑጫቑ ናይዛ ዓለም እዚኣ እንታይ ትግበር? ትወሓጥ እሞ ነቲ ክትኩዕቶ ዝቐነኻ ዓይኒ ማይ ከኣ እንታይ ትገብሮ? ብሰንኪ ቢዚ ምዃንካ፣ ብሰንኪ ዘይምስትውዓልካ እንታይ ክትገብር ከለኻ ትሪኦ ማለት እዩ? ትደፍኖ። ኣበይ ቀንየ ትብል ሽዑ ሰንበት ምስ መጽኻ ንቸርች ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ፍልስጤማውያን ናይ ዘመን እዚ ሰባት ኣይኮኑን ኣሕዋተይ። ብዙሕ ነገር ናይዛ ዓለም እዚኣ እዩ። ካልእ ምሕረትን ምረትን ምሕረት ዘይምግባርን እውን ኣብ ኤፌሶን 4:31 ነዚ ነገር እዚ ጽቡቅ ገይሩ ተዛሪብዎ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣለኹም ዶ? ኣለና? ኤፌሶን 4:31 ክሳብ 32 ከንብበልኩም። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም እንታይ ይግበር ይብለና እዩ? የርሓቕ። ግናኸ ከምቲ ኣምላኽ ብክርስቶስ የሱስ ይቕረ ዝበለልኩም ንሓድሕድኩም ተለዋዋህትን ተዳናገጽትን ኮንኩም ይቕረ ተባሃሃሉ ይብለና። ኣሕዋተይ፣ ኣብ ናይ ምድረ በዳ ህይወት ብዙሕ ሰብ እዩ ዝኸድዓካ። ኣብ እዋን ትሽገረሉ ብዙሕ ሰብ እዩ ዝጠልመካ። ኣብ እዋን ትሽገረሉ ብዙሕ ሰብ ካብ ዙርያኻ ዝርሕቀሉ እዋን እዩ። ገሊኦምስ ወረግ ሓጊዝካዮም እዮም ዝለዓሉኻ። ብዙሕ ሰናይ ነገር እናገበርካሎም፣ ብዙሕ ጽቡቕ ነገር እናገበርካሎም፣ ከምቲ ጎይታ የሱስ ምስ ክስቶ ዘጋጠሞ ማለት እዩ። I don't know። ኣብዚ እዋን እዚስ ምረት ዶ ይሕዘካ? ኣብዚ እዋን እዚስ በቲ ዘጋጥመካ ብዙሕ ገልታዕታዕ፣ ዓለም ጥራይ ኣይኮነትን፣ ዋላ እውን ኣሕዋትካ እዮም ኣብዚ ነገር እዚ ዝትንስኡኻ ኣሕዋተይ። ምሕረት እንተዘይጌርካ ግን፣ እንድሕር ኩራ ሒዝካ ግን እንታይ ናይ ምግባር ተኽእሎ ኣለዎ? ዓይኒ ማያትካ ናይ ምድፋን ተኽእሎ ኣለካ ማለት እዩ። ምኽንያቱ ተሓስቦ፣ ተስተንትኖ ቃል ኣምላኽ ደይኮነስ መን እዩ ዝኸውን? ንሱ እዩ ዝኸውን። It's not easy። ብጣዕሚ እዩ ዝገርመኩም። ሓደ ግዜ ሳብ ሓደ ቦታ ክጽልየሎም ኢሎም ጸዊዖምኒ፣ ንምስክርነት ክኾነና። ኣብቲ ገዛ ብዙሓት ሓውዮም፣ ኣምላኽ ረዲእዎም ማለት እዩ፣ ብዙሓት ተናጊፎም ገለ መለ ማለት እዩ። The next day 15 ዓመት ኣብ ዓራት ዝደቀሰ ሰብኣይ ሒዞሞ መጺኦም። ጸሊና ኣይተስአን መቸም። ጆስዋ ኣተሳእዮ ባ ኢሎምኒ። እ? ኣሕዋትካ ኣገልገልትኻ ማለት እዩ። ካብኡ ጆስዋ ኣውፅኦምለይ ማለት እዩ ሳጓ። It's shame ማለት ሲ ሰብ ኣይኮነን ዓቕሚ ዘለዎ፣ ሰብ ኣይኮነን ዘተንስእ፣ ሰብ ኣይኮነን ሓይሊ ሃልይዎ ዘበርትዕ ኣሕዋተይ። ኣብዚ እዋን እዚ ኣብዞም ሰባት እዚኦም፣ ኣብዞም ኣሕዋትካ እዚኦም ብዝኸድካዮ እንዳማሰዩኻ እናላገጹልካ ዝኸዱ ሲ ብቂምታ ዲኻ ትውቃዕ ሲ ወይስ ብምሕረት ልቢ ኢኻ ትትስእ ማለት እዩ? ኢየሱስ ክርስቶስ ጎይታ እዩ። ኣሜን ዶ? ምኽንያቱ እዚ ዓውደ ውግእ እዚ ዒላታትካ ክደፍን እምበር ካልእ ደልዩ ኣይኮነን ዝመጽእ ዘሎ። እዚ ዒላ እዚ፣ እዚ ፍልስጤማዊ እዚ እንተ ደኣ ኣዒንትኻ ተዘይከፊቱ ተዘይርኢኻዮ፣ ጽባሕ ንጽባሒቱ እንታይ ክትገብር ኢኻ ተደኣ ኢልኩምኒ፣ ንሕነ ምፍዳይ ንብዙሕ ነገር ክትለዓል ኢኻ ማለት እዩ። ርሑቕ ኣይኮነን ዘሎ ጸላኢ ኣሕዋተይ፣ ኣብ ኣፍ ደገና እዩ። ሰይጣንሲ ዝውሕጦ ደልዩ እንታይ ይገብር ኣሎ ኢሎም ኣብ ዙርያኹም? የስ፣ ርሑቓት ኣይኮኑን ዘለዉ። ብዙሕ ዘባጩ፣ ብዙሕ ዘላግጽ፣ ብዙሕ ነገር ኣሎ ማለት እዩ። ስለዚ እዩ እምበኣርከስ ነዚ ነገር እዚ ካባኹም እንታይ ግበሩ ድብለና ደሎ? ኣርሕቑ። ንምንታይ እዩ ተደኣ ኢልኩምኒ፣ እዚ ዝመጽእ ንኻልእ ኣይኮነን። እንታይ ደኣ ዒላታትና ንምድፋን እዩ ኣሕዋተይ። ኣሜን? ኣሜን ዶ? ኢየሱስ ክርስቶስ ጎይታ እዩ። ነዚ ኣይትምልሰሉን ኢኻ። እንድሕር ርኢኹሞ ይስሐቅ ክምልስ ኣይትሪኦን ኢኻ። ከይዱ እዩ እንደገና ክኹዕት ከሎ ትሪኦ። ኬድካ ጥራይ ኩዓት። ኣሜን? ንነፍሲ ወከፍ ክትምልስ ግዜ የለን። ንነፍሲ ወከፍ ፕሩፍ ክትገብር መን ምዃንካ ግዜ የለን። ንነፍሲ ወከፍ ኣነ መን ምዃነይ ዝብል እንድሕር ኮይኑ ሰይጣን ተዓዊቱ ኣሎ ኣሕዋተይ። እቲ መን ምዃኑ ዘርኢ ኣምላኽ እምበር ሰብ ኣይኮነን። ኣብ ዝሓለፈ ተዛሪበ ነይረ። ንወላ ሓደ ሸውሃት ክረክብ ዓቕሚ የብለይን ኢለ። ዓቕሚ የብልናን። ኣሜን። እቲ ዝኽእል ንሱ እዩ። ኣሜን ዶ? ካልእ ንህይወት ኣብ ዋጋ ዕዳጋ ምእታው ወይ ከዓ ሓጢኣት ምልምማድ እዩ። ቃል እግዚኣብሔር ኣብ ኢሳያስ 59:2 ክዛረብ ከሎ፣ እቲ ካብ ኣምላኽኩም ዝፈልየኩም ዘሎስ ኣብ መንጎኹምን ኣብ መንጎ ኣምላኽን ዘሎ መን ኢሉ ኣሎ? ሓጢኣትኩም እዩ። ስለዚ ኮንቲኒየስሊ ሓጢኣት ምልምማድ እንታይ ናይ ምግባር ተኽእሎ ኣለዎ? ነቶም ተፋሒሮም ዝነበሩ ዒላታትካ ናይ ምድፋን ተኽእሎ ኣለዎ። ነቲ ዝነበረ ሪቫይቫል ናይ ህይወትካ፣ እቲ ዝነበረ ቅንኣት ናይ ኣምላኽ ካባኻ ይውሰድ እዩ ኣሕዋተይ። ኣሜን ዶ? ስለዚ እዞም ነገራት እዚኦም እንታይ እዮም ተደኣ ኢልኩምኒ፣ ናይ ዘመንና ፍልስጤማውያን ኢና ንብሎም ዘለና። ሃለሉያ! የሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? እያ፣ ካልእ ክንጥንቀቐሉ ዘለና እንታይ ተደኣ ኢልኩምኒ፣ ሕማቕ ምሕዝነት እዩ። ኣብ ቀዳማይ ቆሮንጦስ 15:33 ክዛረብ እንከሎ እንታይ ኢሉ ኣሎ? ሕማቕ ዕርክነት ንጽቡቕ ልማድ እንታይ ይገብሮ እዩ? የጥፍኦ እዩ። መካይድትኻ መን እዮም? ቅንኣት ኣምላኽ ዘለዎም። ከምኡ ኢሉ ምሽ የሁ? ከምዚ ናተይ ቅንኣት ዘለዎስ እንታይ ይግበር ኢሉ? ያ፣ ቅንኣት ከማኻ ዘለዎ እንተ ደኣ ትኸይድ ኮንካ፣ ቅንኣትካ ምስ ቅንኣት ካልኦት እናተዋሰኸ፣ እናተናደደ እዩ ዝኸይድ ማለት እዩ። እንተ ደኣ ቅንኣት ዘይብሎም ኣዕሩኽ ትኸይድ ኮንካ ግን፣ ውዒልካ ሓዲርካ፣ ቆቁሩብ ሓመድ እናደፈንካ፣ እናደፈንካ፣ ነቲ ዝነበረ ገሃጽሃጽ ዝብል ሓዊ እንታይ ናይ ምግባር ተኽእሎ ኣለዎ ማለት እዩ? ናይ ምጥፋእ ተኽእሎ ኣለዎ። ነቲ ዝነበረ ኣብ ህይወትካ ሪቫይቫል ናይ ምጥፋእ ተኽእሎ ኣለዎ። ነቶም ዝኹዓትካዮም ዒላታት ማይ ህይወት ክትሰትየሎም፣ ሪፍሬሽ ክትኮነሎም ኢልካ ናብ ጎይታ ክትመጽእ ዝግብኣካ፣ ንዕኦም ክትሃድመሎም ኢልካ። ብዙሓት ሰባት እኮ እዮም ሎሚ ብብዙሕ ጭንቀት ምስ ተዋሕጡስ ንመዘናግዒ ዝኸዱ። No, no, no. That's not a solution. ብዙሓት ሰባት እኮ እዮም ናብ ፓርክ ዝኸዱ። ብዙሓት ሰባት እኮ እዮም ሓድሽ ነገር ማውንቴን ክድይብ ኣለኒ ይብሉኻ። ሓደ ቻለንጅ ክፍትን ኣለኒ ይብሉኻ። ከም መህደሚ ይጥቀምሉ። እዞም ነገራት እዚኦም ግና ቦታ ኣምላኽ ግብፂ እዮም ንብሎም ኣለና። ንግብፂ እንታይ ትግበር? ኣይትውረድ። ኣሜን ዶ? ናባይ ዳ ዝፀምአ እንተሎስ፣ ናባይ ይምፃእ፣ እንታይ ይግበር? ይስተ። ሃለሉያ። ብዝተፈላለየ ነገር ንቦታ ናይ ኣምላኽ ሳብስቲትዩት ክንገብሮ ኣይንኽእልን ኢና። ኮምፈርት ጌርና ንናይ ኣምላኽ ነገር እንታይ ክንገብሮ ኣይንኽእልን ኢና፣ ከነሕውዮ ኣይንኽእልን ኢና። ዘጉህየኩም ከኣ ምናልባት ደጋዊ ነገራት ብዙሕ ትርኢ ትኸውን ኢኻ። ኣብ ውሽጢ ግን ስዑር ህይወት ኢኻ ክትነብር ትጅምር። ኣብ ውሽጢ ግን ይርዳእካ፣ ይፍለጠካ እዩ እንታይ ዓይነት ትመላለስ ኣለኻ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ካብ ሕማቕ ዕርክነት ምርሓቕ ኣገዳሲ እዩ። ኖት ኦንሊ ዓለማውያን ጥራይ ኣይኮንኩን ዝብል ዘለኹ። ዋላ ኣመንቲ ኣሕዋትካ ኮይኖም እውን ሲ ዘ ሴም ቅንኣት እንተ ደኣ ዘይብሎም እንዳበሉ እዮም ክነብሩ። እንተ ደኣ እዋይ እስኻ ኸኣ እንዳበሉ ዝኸዱ ኣለዉ ኸኣ ምናልባት ንገለ ክትከይድ ትኽእል ትኸውን። ውዒልካ ሓዲርካ ግን እቲ ነገር እቲ ናይ ምንጋስ ተኽእሎ ኣለዎ ኣብ ህይወትካ። ንስኻ ኸኣ ደ ሴም ትኸውን፣ ነቓፋይ፣ ርእይቶ ሃባይ። የሱስ ክርስቶስ ግን ጎይታ እዩ። ኣሜን። ኣጋጢሞምዎም ትፈልጡ ዶ? ኣመንቲ እንታይ ይብሉኻ መሲልኩም? እቲ ሓይሊ ኣምላኽ ኣብ ሃዋርያት ነበረ፣ ኣበይ ኣሎ? ንስኻ ኣምጻዮ። እንታይ ናባይ ትርኢ? እንታይ ናባይ ትርኢ? ንዓይ ዶ ኣምላኽ ልኢኽልካ እዩ ካብ ሰማይ? Why you ask me? እንተ ደኣ በሪህልካ ንምንታይ ዘይትትንስእ? ቃል ኣምላኽ ክዛረብ ከሎ እኳ ተንስእ ብርሂ ኢሉ። But እቲ ቃል ክንዲ ንርእስና ንጥቀመሉስ መኽሰሲ ትጥቀመሉ። I have seen many times ብዙሓት ሰባት እዛ ሕቶ እዚኣ ይሓቱኒ። ሓወይ ንስኻ ተስእ እየ ዝብሎ። ንኻልእ ኣይትርአ። ንኻልእ ኣይትርአ። እንተ ደኣ በሪህልካ ኣሎ እንታይ ምግባር ጥራይ እዩ? ምትንሳእ እዩ። ምክሳስ ኣይኮነን። ስለዚ ካብ ከምዚ ዓይነት ዕርክነት ወትሩ ዝኸስስ ኣማኒ እንድሕር ኮይኑ እንታይ ክትገብር ምስኡ ትኸይድ? ውዒልካ ሓዲርካ ቅንኣትካ ክብላዕ እዩ፣ ዓይኒ ማያትካ ክድፈን እዩ ከም ኢሳቕ ማለት እዩ። ተንስእ እንደገና ኳዓት። ሃለሉያ። ኣምላኽ ናይ ምሕረት ኣምላኽ እዩ። ኣሜን ኣሜን ዶ? ያ ስለዚ እዩ ሕማቕ ዕርክነት ንጽቡቕ ልማድ እንታይ ይገብሮ እዩ ዝብለና ዘሎ? የጥፎ እዩ። ትዕቢትን ርእሰ ምርኮሳን ከዓ ካብቶም ካልኦት ዝኳዓትናዮም ዕላታት ማይ ህይወት ክንሰትየሎም ዝግብኣና እንታይ ክገብሩልና ንሪኦም እዮም? ዝደፍኑልና እዮም ማለት እዩ። ያዕቆብ 4:6 ክዛረብ ከሎ እንታይ ኢሉ? ኣምላኽ ንዕቡያት እንታይ ይገብሮም እዩ? ይመዓቶም እዩ፣ ይጻረሮም እዩ። ንትሑታት ግና እንታይ ይህብ ኢሉ ኣሎ? ጸጋ ይህብ። ኣይርድኣናን እዩ። ብዝተፈላለየ ህይወት ኣብ ምድረ በዳ ምስ እትሓልፍ ብሕነ ምፍዳይ ትስኣሉ እዋን ኣሎ። ኣብ ክንዲ ብትሕትና ተሰሪሕካ ትወፅሲ ፍጮ ኾንካ ትዓቢ ማለት እዩ። ኣብ ክንዲ ብትሕትና ትበቁልሲ ገርዚምካ ዘይበሰለ ጥዑም መቐረት ዘይብሉ ኾንካ ትወፅእ ተኽእሎ ኣሎ ኣብ ምድረ በዳ። ምድረ በዳ ኩሉ ሻዕ ጽቡቕ ገይሩ የውፅኣካ ማለት ኣይኮነን ኣሕዋተይ። ኣሜን። ብብዙሓት ብምረት፣ ብብዙሓት ብቂምታ፣ ብብዙሓት ብክፉእ ነገራት ዝወፁ እውን ኣለዉ። ስለዚ ዳዊት ክዝምር ከሎ እንታይ ኢሉ? መታን ክዝምረልካን ስቕ ከይብልንሲ፣ ምኽንያቱ መከራ ሓንሳ ሓንሳብ ስቕ የብለካ እዩ፣ ሽግራት ስቕ የብለካ እዩ። ክለይ ፈቲሕካ እንታይ ጌርካኒ ኢሉ? ደስታ ዓጢቕካኒ ኢሉ ቃል እግዚኣብሔር ክዛረብ ከሎ። ምኽንያቱ ቃል እግዚኣብሔር ክዛረብ ከሎ ዝተሓጎሰ ተልዩስ እንታይ ይግበር ኢሉ? ይዘምር። ኣሜን። ዘዘምሩኻ እንተ ደኣ ደስታ ተዓጢቕካ ኢኻ። ኣብ ምድረ በዳ ብዙሕ መዛሙር የለን። ኣብ ምድረ በዳ ምውካል ጥራይ ኣሕዋት። የሱስ ክርስቶስ ጎይታ። ኣባኻ ረማዕ፣ ኣባኻ ገማዕ እንዳልካ ጥራይ ትውፃእ። ምኽንያቱ ኣእጋር ተሓሊለን እየን፣ ሰንከልከል ኢለን እየን፣ ኣየንጥራኻን እየን ከም ዝብዙብ ኮንፈረንሳት ትነጥርዎ። እንዳ ኣረግካ ኢኻ ትኸይድ። ግን ኣብ መጽሓፍ ቅዱስ ኣረጋይት እንታይ እዩ ድብሎ? ለባም እዩ። ኣቱም ኣቦታት ነቲ ካብ ቀደም ዝነበረ ስለ ዝፈለጥኩሞስ ይጽሕፈልኩም ኣለኹ። ኣሜን። ኣእጋርካ እኳ ወለል ትበላ ኣብቲ ናይ ውሽጢ ነፍስኻ ግን ብሓይሊ እንታይ ትኸውን ኢኻ ኣሕዋተይ? ትብርትዕ ኢኻ። ምውካል ትመሃር፣ ኣብኡ ምእማን ትመሃር፣ ኣብኡ ድማኒ ልክዕ ናብቲ ናቱ ምስሊ እናዓበኻ ናይ ምኻድ ተኽእሎ ኣለዎ እሞ ብዙሕ ተስፋ ኣይንቑረጽ በዚ ነገር እዚ። ኣሜን ዶ? ኣሜን ዶ? ያ ምኽንያቱ ምቾት ከጥፍኣካ ይኽእል እዩ ኣሕዋተይ። ይኽእል እየ ድብል ዘለኹ እምበር ግድን ኣይበልኩን። እቶም ከም ፍቓድ ኣምላኽ ዝደልይዎ ንምቾት ዳዊት ኣብ ግዜ ንግስነቱ እዩ ዝያዳ ንኣምላኽ ዝደልዮ ነይሩ። ኣሜን ዶ? ኣሜን ዶ? ምስ ጽቡቕ በረኸታት ናይ ኣምላኽ ከዓ ከየባእሰኩም። ብሓደ ጫፉ ከይትርድኡኒ። የሱስ ክርስቶስ ጎይታ እዩ። ኣሜን ዶ? ያ ዘይምእማን ከዓ፣ ዘይምእማን እውን ነቶም ሓደ ካብቶም ንዒላታት ማይ ህይወት ወይ ከዓኒ ንናይ እምነት ሓይልኻ እንታይ ዝገብሩ እዮም ማለት እዩ? ዝደፍኑ እዮም። የት ቃል ኣምላኽ ክዛረብ ከሎ ግና እንታይ ኢሉ? ዕብራውያን 11:6 ብዘይ እምነት ግና ንኣምላኽ እንታይ ክገብርዎ ኣይከኣሉን? ከስምርዎ ኣይከኣሉን እዮም ዝብሉና። ስለዚ ዘይምእማን ነቶም ዝተፋሕሩ ዒላታት፣ ነቲ ዘሎ ሪቫይቫል፣ ነቲ ዘሎ ምንቕቓሕ ናብ ስጋዊ ናይ ምቕያር ተኽእሎ ኣለዎ። ናብ ምንታይ ናይ ምቕያር ተኽእሎ ኣለዎ? ናብ ስጋዊ ናይ ምቕያር ተኽእሎ ኣለዎ። እስራኤላውያን እኮ ኣብ ግብፂ ብሪቫይቫል እዮም ጀሚሮም። ዮሴፍ ደይኮነን ፈላም እዮም። ግን ኦቨር ታይም እንታይ እንዳኾኑ ተኸይዶም ተዳልኩምኒ? እናሓበሩ፣ እናሓበሩ፣ እናተዋሕጡ፣ እናተዋሕጡ ከይዶም ማለት እዩ። ስለዚ ኩሉ ዝጅምር ምንቕቓሕ፣ ኩሉ ዝኳዓት ዓይኒ ማያት፣ ኩሉ ዝፍልፍል ዒላ ከምኡ ኢሉ ነብር ማለት ኣይኮነን። ኢየሱስ ክርስቶስ ጎይታ እዩ። ብዘይ ምእማንካ እንታይ ክትገብሮ ትኽእል ኢኻ? ክትደፍኖ ትኽእል ኢኻ። ኣብ ኣምላኽ ብዘይ ምውካልካ እንታይ ክትገብሮ ትኽእል ኢኻ ማለት እዩ? ክትደፍኖ ትኽእል ኢኻ። ስለዚ ዘይምእማን እውን እንታይ ኢና ንብሎ ዘለና? ፍልስጤማዊ እዩ እስከ በሉ። ፍልስጤማዊ። ዘይንኣምን ተሊና ኸዓ ንዘይምእማነይ እንታይ ግበር ንበል? ደግፍ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? የስ። ፍርሕን ጭንቀትን እውን ሓደ ካብቲ ንዒላታት ማይ ህይወት እንታይ ዝገብሩ እዮም ማለት እዩ? ዝደፍኑ እዮም። ፊልጵ 4:6ን 7ን እንታይ እዩ ዝብለና? ሃሌሉያ። ኢየሱስ ክርስቶስ ጎይታ እዩ። ኣለና ዶ ብሓንሳብ? ያ፣ እቲ ቃል ከምዚ እዩ ዝብል፣ ድሌትኩም ዘበለስ ብጸሎትን ልማኖን ምስናይ ምስጋናን ኣብ ኣምላኽ ይፈለጥ እምበር ብገለ እኳ እንታይ ትኹኑ ኣይትጨነቑ። እዚ ክብል ከሎ ኣብ ምድረ በዳ ብዙሕ ጭንቀት ስለ ዘሎ እዩ። ብዙሕ ስለ ዝጸበካ እዩ። ብብዙሕ ነገር ስለ ትሓልፍ እዩ ማለት እዩ። ስለዚ ካብ ምንታይ ኢኻ ትደልዮ? ምስ እትጭነቕ፣ ምስ እትፈርሕ። ጭንቀትን ፍርሕን ኩሉ ሻዕ ምስ መጻኢ ምትእስሳር ኣለዎም። ሎምስ ከም ዘለኹ ጽባሕኸ ዝብሉ ነገራት እዮም ማለት እዩ። ተሓመምካ ከይትመውት ትፈርሕ፣ ተሰኣንካ ከይትጠሚ ትፈርሕ። ዝተፈላለየ ነገር ክገጥሙኻ እንከለዉ እንታይ ናይ ምምጻእ ተኽእሎ ኣለዎ ተዳ ኢልኩምኒ፣ ጭንቀት ናይ ምምጻእ ተኽእሎ ኣለዎ። እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ እንታይ ክገብሮ ኢልና ኣሎ? ክሕልዎ እዩ። ጭንቀት ዝሕሎ፣ ፍርሒ ዝወፅእ፣ ነቲ ዒላታት ማይ ህይወት ንሕልዎ መዓስ እዩ እንተ ደኣ ኢልኩምኒ፣ ከምቲ ዋርድያ ተጌርካሉ እቲ ዒላታት ደፈንቲ ዘይመፅዎ፣ ከምኡ ድማ ንንስኻ እንታይ ክትገብር ኣለካ? ወትሩ ሰላም ክርስቶስ ክትደሊ ክትክእል ኣለካ ማለት እዩ። ወትሩ ኣብ እግሪ ክርስቶስ ኮፍ ክትብል ከለኻ ከም ማርያም እንታይ ናይ ምግባር ተኽእሎ ኣሎ? ዒላታት ማይ ህይወት፣ ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ እንታይ ግበሮ ኢሉ ኣሎ? ሓልዎ፣ ትሕልዎ ኣለኻ ብሰላም ክርስቶስ ማለት እዩ። ስለዚ ዓይኒ ማያትካ እንታይ ይከውን እዩ? ኣይድፈንን እዩ። ዝጀመረ ምንቕቓሕ ኣይድፈንን እዩ። ዝጀመረ ጽምኣት ኣምላኽ ኣይድፈንን እዩ። ዝጀመረ ሸውሃት ናይ ቃል ኣምላኽ እንታይ ይከውንን እዩ? ኣይድፈንን እዩ ኣሕዋተይ። ኣሜን ዶ? ስለዚ እዩ እምበኣርከስ ሎሚ ፍልስጤማውያን ክንጽበ ዘይብልና ኣብዛ ህይወት እዚኣ። ሎሚ ፍልስጤማውያን መጺኦም ዒላታት ንኢሳቅ ከም ዝደፈንሉ፣ ንሕና ድማ ኢሳቅ ኮይንናስ ንሳቶም ድማ ከም ፍልስጤማውያን ዒላታትና ክደፍኑ ክንጽበ ዘይብልና። ዳስዋ እዩ ዝተኾላለፈ ህይወት ንነብር። ገለ ካብዚኣቶም ክሪፕ ገይሮም ናብ ህይወትና እንድሕር ኣትዮም፣ እቶም ዒላታት ማይ ህይወትና እንታይ ክኾኑ ይኽእሉ እዮም? ክድፈኑ ይኽእሉ እዮም። ሪፍሬሽ ትኾነሉ፣ ትሰትየሉ ነገር እንድሕር ይኳላለፍ ኣሎ ድማኒ፣ ክርስትያናዊ ህይወትካ እውን ከምኡ ክኳላለፍ ግድን እዩ ማለት እዩ። ጽቡቕ ትቕኒ ትወርድ፣ ጽቡቕ ትቕኒ ትወርድ፣ ጽቡቕ ትቕኒ ትወርድ ማለት እዩ። የሱስ ክርስቶስ ግን ጎይታ እዩ። ኣሜን ኣሜን ዶ? ባእስን ክርክርን፣ ያዕቆብ 1:20 ክዛረብ ከሎ እንታይ ኢሉ ኣሎ? እቱም ኣሕዋተይ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ እንታይ ኣይገብርን ኢሉ ኣሎ? ኣይገብርን ኢሉ ኣሎ። ስለዚ ኣብ ቀዳማይ ሳሙኤል ከ እንታይ ኢሉ ኣሎ? ህልኽሲ ኣምልኾ ጣዖት ኢሉ ኣሎ። ሓቀይ? ኩሉ ሻዕ ትተሃላለኽ እንድሕር ኮንካ፣ ኩሉ ሻዕ ትበኣስ እንድሕር ኮንካ፣ ትከራኸር እንድሕር ኮንካ፣ ክንዲ ናብቲ ጀማሪ እምነትካን ደምዳሚያን ዝኾነ የሱስ ክርስቶስ ጥራይ ጌዝ ትገብር፣ ፎካስ ትገብር፣ እንታይ ናይ ምግባር ትኽእሎ ኣለዎ? ወትሩ ብዛዕባ እቲ ቂም፣ ብዛዕባ እቲ ቅርሕንቲ፣ ብዛዕባ እቲ ባእሲ፣ ብዛዕባ እቲ ክርክር ትሓስብ እሞ፣ ነቶም ዝተዃዕቱ ዒላታት እንታይ ክትገብሮም ትጅምር? ይድፈኑ ይጅምሩ። ነቲ ዘሎ ሪቫይቫል እንታይ ትገብሮ? ትደፍኖ። ነቲ ዘሎ ሃንቀውታ፣ ጽምኣት፣ ጥሜት ዘለካ ናብ ኣምላኽ እንታይ ክትገብሮ ትጅምር? ትደፍኖ። ድንዛዘ ኸዓ ቀስ ብቐስ እንታይ ይገብር ማለት እዩ? ክሪፕ እንዳገበረ ይኣትወካ ማለት እዩ። እዚ እውን ካብቲ ክንጥንቀቐሉ ዘለና እዩ። ኩራና ጽድቂ ኣምላኽ ኣይገብርን እዩ። ስለዚ ቃል ኣምላኽ ክዛረብ ከሎ ኣብ ኩራኹም እንታይ ትኹን ጸሓይ ኣይዕረብኩም ዝብለና ማለት እዩ ኣሕዋተይ። ኣሜን ዶ? ኣሜን ዶ? መንፈሳዊ ትህኪት። ትህኪት ከዓ ሓደ ዝኸፍአ እዩ። ብዛዕባ ትህኪት እሞ ተዛሪብካ ይውዳእን እዩ። ብፍላይ ከዓ እዞም ኣብዚ ዘመን ዘለና ኣምላኽ ምሕረት ይግበረልና። እ? ኣብ ግዜና ንርከብ ብዙሕ ነገር ቃል ኣምላኽ ክዛረብ ከሎ ግን ንምትጋህ ኣይትተሃከዩ፣ ብመንፈስ ተቓጠሉ፣ ንእግዚኣብሔር ከዓ እንታይ ግበሩ እዩ ዝብለና? ኣገልግሉ። እቲ ዝዓበየ ሕማም ሎሚ ኮይኑ ክሪኦ ከለኹ ትህኪት እዩ። ወላ ሓንቲ ወላ ሓንቲ ዘይብሉ ሰብ ካብ መደባት ክተርፍ ትሪኦ። ንዓና እዩ ትብሎ፣ ሎምስ ደኺመ። ድኻም ግን ካብ ተመኩረይ ድቃስ ኣይዕርፎን እዩ። ንድኻም ዘዕርፎ ጸሎት እዩ ኣሕዋተይ። ኣሜን ዶ? ንድኻም ዘዕርፎ እንታይ እዩ? ኣምልኾ እዩ። ንድኻም ዘዕርፎ እንታይ እዩ ተዳ ኢልኩምኒ? ምስጋና እዩ። እስያስ 61 ጥቕሲ 3 እስከ ንኺድ እሞ ኣብኡ ከለና። የሱስ ክርስቶስ ጎይታ እዩ። እስያስ 61 ጥቕሲ 3 ከምዚ ኢሉ ኣሎ። ኣእዋም ጽድቂ ክብሪ ዝኸውን ተኽሊ እግዚኣብሔር ተብሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓኾምሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ዘይቲ ሓጎስ፣ ኣብ ክንዲ መንፈስ ጓህን ክዳንን ምስጋና ክህቦም ለኣኸኒ። እታ ናይ መወዳእታ ኣስተውዕሉላ። ኣብ ክንዲ መንፈስ ጓሂ ኢልዋ ዘሎ ኣብቲ ናይ እንግሊሽ spirit of heaviness እዩ ዝብሎ። Spirit of heaviness ተጽዕኖ ዝኾነካ መን እዩ ዘልዕሎ ተዳ ኢልኩምኒ? ምስጋና እዩ ዘልዕሎ። ኣሜን ኣሜን ዶ ክሰምዕ? ኣሜን ዶ? የስ። ስለዚ ምህካይካ ምኽንያት ኣይኮነን፣ ምድካምና ምኽንያት ኣይኮነን። ብብዙሕ ነገር ምሕላልና፣ ምጭናቕና፣ ተስፋ ምቑራጽና፣ ሪጀክሽን ካብ ሰባት ስለ ዘለና ካብ ቤት ኣምላኽ ክህድመና ምኽንያት ኣይኮነን። It cannot be a reason. ንምንታይ እንተ ደኣ ኢልኩምኒ፣ ናብ ህላውነቱ ምስ እትመጽእ እዚኦም ኩሎም እንታይ ናይ ምዃን ተኽእሎ ኣለዎም? ሊፍት ናይ ምዃን ተኽእሎ ኣለዎም። ኣሜን። ስለዚ እዩ ንምትጋህ እንታይ ትኹን ድብለና ደሎ? ኣይትተሃከዩ። ንምንታይ እንተ ደኣ ኢልኩም፣ ንትህኪት ነቲ ተኳዒቱ ዝቐነየ ናይ ሪቫይቫል ህይወትካ ናይ ምድፋን ተኽእሎ ኣለዎ። ፍልስጤማዊ እዩ ንብሎ ኣለና ኣሕዋተይ። ፍልስጤማዊ ይብለካ ኣለኹ እስከ በልዎ። ትህኪት ፍልስጤማዊ ኢኻ ብለካ ኣለኹ በልዎ። ካብ ሕጂ ንኔው ኣይክህከን እየ። ኣሜን። ኣምላኽ ከኣ ብጸጉኡ ክድግፈና እዩ። ኣሜን ዶ? ስለዚ እንተ ደኣ ትህከ ኾንካ፣ ምሸት ሰዓት 8 መጺኻ ዓርቢ ንምጽላይ እንተ ደኣ ንህከ ኾይንና፣ ዝኾነ ሪዝን ዘይብልካ ማለት እዩ። I don't know, sometimes ሪዝን ኣይኮነን። መብዛሕትኦም ሪዝናት ክሪኦም ከለኹ ከኣኒ ኣብ ህላውነቱ ምስ ትመጽእ እንታይ ክኾኑ ከለዉ ኢኻ ትሪኦም? ክፍትሑ ከለዉ ኢኻ ትሪኦም። ድኻም ተኾይኑ ይፍታሕ፣ ሽግር ተኾይኑ ይፍታሕ፣ ጭንቀት ተኾይኑ ይፍታሕ፣ መከራ ተኾይኑ ከኣ ይፍታሕ። ስለዚ እዩ ዝጸምአ እንተሎ፣ ናብ መን ይምጻእ? ናባይ ይምጻእ። ስለዚ ናብኡ መጺኻ ንዝፍታሕሲ ካብኡ ሃዲምካ ከመይ ኢልካ ክፍታሕ ትደልዮ? ክፍታሕ ኣይክእልን እዩ ኣሕዋት። ኣሜን ዶ? ኣሜን ዶ? ክፍታሕ ኣይክእልን እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብ መወዳእታ ግን እዞም ዒላታት ማይ ህይወት እዚኣቶም በየናይ ሃቐና ኢና ንሕልዎም ዝብል ነገር ኢና ክንርኢ ማለት እዩ። ንዘራረብ ጸኒሕና። ሰብ ብምድረ በዳ ክሓልፍ ከሎ ብዙሕ ጸገማት እዩ ዘጋጥሞ ኢልና። ካብ ብዙሓት ሪጀክሽን ይገጥሞ፣ ካብ ብዙሓት ቢትረያል ይገጥሞ እዩ። ኣሕሊፎም ይህቡኻ እዮም። ብዙሓት ሳጓ የውጹልካ እዮም፣ ከምቲ ንብሎ ዝነበርና ዓንተወይ። ብዙሕ መከራ ትቐስም ኢኻ። ብዙሕ ዲማንድ ይገብሩኻ፣ ንሳቶም ክገብርዎ ዘይክእሉ። ርእይቶ ዝህብ ብዙሕ እዩ ኣሕዋተይ። ከምዚ ዘይትገብሩ፣ ከምዚ ዘይትገብር፣ ከምዚ ዘይትገብር፣ ከምዚ ዘይትገብር። ሓንሳብ ሓንሳብ ማዕረ ኣምላኽ እዮም ዝሰርዑኻ። ሂዩማን ሰብ። ኢየሱስ ክርስቶስ ጎይታ እዩ። ኣሜን ዶ? ሰባት ኢና። ኣሜን። ከም ኩሉ ሰብ ትደክም ኢኻ፣ ከም ኩሉ ሰብ ብብዙሕ ነገር ትሓልፍ ኢኻ ማለት እዩ። ብብዙሕ ነገር ዲማንድ ክገብረካ ከሎ ሰብ ግን እንታይ እዩ እንተ ደኣ ኢልኩምኒ? መምጠጢኻ እዩ። ኣሜን። ሓምቢስካ ዘይትኽእል ተኾንካ መን እዩ ዘእትወካ ንውሽጢ? እቲ ማይ እዩ ባዕሉ ዝጸቕጠካ፣ እቲ ናቱ ፕሬዠር እዩ። ሓቀይ ዶ? ሓምቢስካ ትኽእል ተኾንካ ኸ ኣየናይ ፕሬዠር እዩ ሓፍ ደብለካ? እቲ ናይቲ ማይ ፕሬዠር እዩ ሓፍ ዘብለካ። ዘሰይም እቲ ዘጥሓለካስ ንሱ እንታይ ይገብረካ? የውፅኣካ። እቲ ሎሚ ዝደፍነካ ዘሎ መከራ፣ እቲ ሎሚ ዝደፍነካ ዘሎ ሓይሊ ትብሎ ዘለኻ፣ እሱ ባዕሉ ድማ እንታይ ይገብረካ እዩ? ልዕሊ ዓቕመይ ኢኻ ኢሉ ሓፍ ከብለካ እዩ። ኣሜን። ሓንትስ ብዝተፈላለየ ነገር ምስ እትሓልፍ፣ ካብዞም ዒላታት ማይ ህይወትካ ክደፍኑ ዝኽእሉ ባእታታት እንታይ ክትገብር ኣለካ? ክትሃድም ክትክእል ኣለካ፣ ክትጥንቀቕ ክትክእል ኣለካ። ኣሜን ዶ? ብኸመይ ኢኻ ትጥንቀቕ? ቃል እግዚኣብሔር ክዛረብ ከሎ፣ ካብ ዒላታት ምድሓን ከኣ ብደስታ ማይ ክቐድሑ እዮም። ካብ ዒላታት ማይ ህይወት ብምንታይ ኢኻ ትቐድሕ ተደኣ ኢልኩምኒ፣ ብደስታ ኢኻ ትቐድሕ። ደስታ ዝብል ቃል ኣብዚ እንታይ ንምባል እዩ ተደኣ ኢልኩምኒ፣ ምንም ንምድሓንና ዝወሰኽናሉ ነገር ኣለና ድዩ? ንምድሓን ዝወሰኸላ ነገር ኣሎ ብዚኣ? ምድሓን ብነጻ እዩ። ሓቀይ? ኣሜን ዶ? የሱስ ክርስቶስ ጎይታ እዩ። ስለዚ ብነጻ ንዝተዋህባካዮ ነገር እናተሓጎስካ ጥራይ ኢኻ ትቐድሖ። ዕምምም ኣይትብልን ኢኻ፣ ከቢርኒ ትብልን ኢኻ፣ ወሲኾምለይ ኣይትብልን ኢኻ፣ ከምቲ ትገዝእዎ ክዳውንቲ ማለት እዩ። ምኽንያቱ ጎይታ ብነጻ እዩ ሂብና። ኣሜን ዶ? ስለዚ ባህ እናበለካ እንታይ ትገብር? ዕምም ከየብለካ፣ ከየጉረምረምካ ኢኻ ትቐድሕ። ሃቐናኻ ክጥዕ ኣለዎ። እንተ ደኣ ንስኻ ብብዙሕ ነገር ስለ ዝሓለፍካ በሊጽካ ትረአ ዘለኻ ዝመስለካ ኮይኑ፣ እንተ ደኣ ብዙሕ ነገር ስለ ዝጎየኻ ሓለፋ ኩሉ ትረአ ዘለኻ ይመስለካ ኮይኑ፣ እንታይ ዝገበርካ ይመስለካ ኣሎ? እርን ዝገበርካ ይመስለካ ኣሎ። ዘምጻኻዮ ይመስለካ ኣሎ። ፍረ ጻዕርኻ ይመስለካ ኣሎ። ግን ቃል እግዚኣብሔር ክዛረብ ከሎ፣ ዋላ እኳ ፍረ ጻዕርኻ ተኾነስ፣ ንሱ እውን እንታይ ኢልዎ ኣሎ? ውህበት እግዚኣብሔር እዩ። ኣሜን። ኣሜን ዶ? ያ፣ ስለዚ ብሓጎስ ናይ ምቕዳሕ ነገር ክንለማመድ ኣሎና። ምንም ዝመላእናሉ ነገር የለን። ሃቐናና ኩሉ ሻዕ ጥቑይ ክኸውን ኣለዎ ኣብ ቅድሚ ኣምላኽ። እዚ ረኺበዮ ዘለኹሲ ምሕረት ኣምላኽ በዚሕለይ እዩ። እዚ ነገር እዚ ሲ ሳላ ኣምላኽ እዩ እምበር ኣነ ምንም ዝገበርክዎ የለን ንምባል ምስ እትመሃር ግና ብደስታ ኢኻ ትመላለስ። ምስ ሰባት ኳረል ኣይግብረካን እዩ። ምስ ሰባት ኣየጠማምተካን እዩ። ምስ ሰባት ኣየሰሓሕበካን እዩ እዚ ህይወት እዚ። ኣሜን። ኣሜን ዶ? ኩሉ ብነጻ ዝረኸብካዮ ኸኣ እንታይ እዩ ተደኣ ኢልኩምኒ? ደስ እናበለካ ኢኻ ትነብሮ። ሓጎስ እግዚኣብሔር ሓይልኹም እዩ፣ ኣይትጉሃዩ ኢሉ ኣሎ ቃል እግዚኣብሔር፣ ነህምያ 8:10። ሓጎስ እግዚኣብሔር እንታይ እዩ? ሓይልኻ እዩ፣ ስታሚና እዩ፣ መንፈሳዊ ዓቕምኻ ዘበርትዖ መን እዩ እንተ ደኣ ኢልኩምኒ፣ በቲ ኣምላኽ ዝገበረልካ ነገር ኩሉ ሻዕ ተመስግን እንድሕር ኮንካ፣ ጓሂ እንታይ ኢልናዮ ዓንተ ወይ? እንታይ ኢልናዮ? ናይ ካባ ጓሂ ወሲደስ ካባ ምስጋና ክህቦም እየ ምሽ ኢሉ፣ ኢሳያስ 61:3 ከነንብቦ ከለና፣ ሓቀይ ዶ? ምስጋና ኣብ ቅድሚ ኣምላኽ ምሕጓስካ እንታይ እዩ እንተ ደኣ ኢልኩምኒ፣ ንጓሂ ካባኻ ሊፍት ናይ ምግባር ተኽእሎ ኣለዎ። ስለዚ ኸ ካብ ዒላታት ማይ ህይወት ብኸመይ ትቐድሕ እንድሕር ኢልኩምኒ፣ ብሓንቲ መንገዲ ጥራይ ኢኻ ትሕጎስ። ብኹሉ ትሓልፎ ዘለኻ እንታይ እንዳገበርካ? እናመስገንካ። ኣሜን ዶ? ኣሜን ዶ? እናተሓጎስካ ጥራይ ኢኻ ትቐድሕ። ምንም ነገር ከም ዘይገበርካሉ፣ ምንም ነገር ከም ዘይወሰኽካሉ እናተረዳእካ፣ ብሓጎስ ባህ እናበለካ ጥራይ ኢኻ ካብ ዒላታት ማይ ህይወት ትቐድሕ። እዚ ምስ ትገብር ድማ ንሱ እንታይ እዩ? The same power ዝደፍነካ ዝነበረ ሊፍት ክገብረካ ይጅምር። ስታሚና ይበካ፣ ስትረንግዝ ይበካ፣ መንፈሳዊ ብርታዐ ይህበካ፣ መንፈሳዊ ዓቕሚ ትድልብ። እንድሕር ርኢኹሞም እያሱን ካሌብን መንፈሳዊ ዓቕሚ ስለ ዝደለቡ እዮም ሓለፋ ኩሎም ተጓዒዞም። ኣሜን? ኣሜን ዶ? መንፈሳዊ ዓቕሚ እንተ ደኣ ዘይትድልብ ኮንካ፣ ግዜ ከለካ መንፈስ ብጸሎት፣ ግዜ እንከለካ ብቓል ኣምላኽ፣ ግዜ እንከለካ እንተ ዘይጎይኻ፣ እንተ ደኣ ትህኪት ሒዝካ፣ ዓይኒ ማያትካ ክድፈኑ እዮም ኣሕዋተይ። ስለዚ እዩ እምበኣርከስ ንኢሳቕ እንድሕር ርኢኹሞም እተን ፍልስጤማውያን እንታይ ትገብሩ? ዘዝኳዓተን ይደፍኑሉ ነይሮም። ነታ ቀዳመይቲ እንታይ ኢሉ ሰሚዋ? እስከ ንኸይድ 26፣ I think 21፣ ዘፍጥረት። ኣብ 20 እንታይ ኢሉና ኣሎ ተዳ ኢልኩምኒ? ጓሶት ጌራር ከኣ ምስ ጓሶት ይስሓቅ፣ "እዚ ማይና እዩ" ኢሎም ተባእሱ። ምስኡ ስለ እተባእሱ ድማ ስም እቲ ዒላ ዔሰቅ ኣውፅኣሉ ይብለና። ዔሰቅ ክብለና ከሎ እንታይ እዩ ተዳ ኢልኩምኒ? ስትራይፍ ማለት እዩ፣ ባእሲ ማለት እዩ ትርጉሙ። ስለዚ ባእሲ ኢሉ ሰሚዎ። ባእሲ ኢሉ ሰሚዎ እንታይ ክገብር ደልዩ ማለት እዩ? እዚ ኩሉ ሻዕ ሓደ ሪቫይቫል ናይ ኣምላኽ ክጅምር እንከሎ እንታይ እዩ ተዳ ኢልኩምኒ? ኣብ ህይወትና መንፈሳዊ ውግእ ከጋጥመና ዝጅምር እዩ ማለት እዩ። ዒላና እዩ ዝብል፣ ሪቫይቫል ዝናትና እዩ ዝብል ማለት እዩ። ኢየሱስ ክርስቶስ ጎይታ እዩ። ቀጺሉ 21፣ ካልእ ዔላ ኸዓ ኳዓቱ ብዛዕባኡ እንተባእሱ እሞ ስም ሲጥና ኣውፅኣሉ ኢልና ኣሎ። ሲጥና ማለት ከዓ ኣኩዜሽን ማለት እዩ፣ ክሲ ማለት እዩ። እዚ ድማ እቲ ሓደ ካብቶም ዝኸበዱ ኣፅዋር ናይ ሰይጣን እዩ። ወትሩ ንኣመንቲ እንታይ እንዳገበረ እዩ ዝኸይድ እንተ ደኣ ኢልኩምኒ? እናኸሰሰ እዩ ዝኸይድ። ኢየሱስ ክርስቶስ ጎይታ እዩ። ኣሜን ዶ? ንኽሲ ብምንታይ ኢኻ ትወፅኦ? ካልእ ዒላ ብምኹዓት እስከ በሉ። ካልእ ዒላ ብምኹዓት። ምፅራር ኣይኮነን፣ ምምላስ ኣይኮነን፣ ምስኦም ኣብ ዝተፈላለየ ውግእ ምእታው ኣይኮነን። እንታይ ደኣ? ኬድካ ካልእ ዒላ ምኹዓት እዩ። ቃል እግዚኣብሔር ኣብ ራእይ ክዛረብ ከሎስ እንታይ ኢሉ? ከሳሲ ኣሕዋትና ተደርበየ። ብምንታይ? ሳላ ደምቲ ገንሸልን ቃል ምስክርነቶምን እንታይ ገበርዎ ኢሎ? ሰዓርዎ። ንኸሳሲና ንስዕረሉ ብምባኣስ ኣይኮነን፣ ብሽም የሱስ ብምባል ኣይኮነን፣ ብኻልእ ካልእ ኣይኮነን። ብሓንቲ መንገዲ ኢኻ ትስዕሮ። ወይ ብደምቲ ገንሸል እዩ፣ ወይ ድማ ነቲ ቃል ምስክርነት ብምንባር እዩ። እቲ ቃል ምስክርነት ምእዋጅ ኣይኮነን። ነቲ ቃል ምስክርነት ናይ ጎይታ ትፈልጦ እሞ ከምኡ ክትመላለስ ምስ ጀመርካ እቲ ክሲ ካባኻ ክለዓል ከሎ ትሪኦ። ዋንታ ንሳህላ ደኣ ከም ዝብልዎ ዶ ኣይነበሩን? ዋ፣ ኣነ ዓመት ምስኡ ከይደ ኣለኹ፣ ከምዚ ነገር እዚ ግን ኣብኡ ይረኣኹን ኢሉስ ባዕሉ ክምስክር ይጅምር ማለት እዩ። ኣሜን ዶ? ቃል ምስክርነት ክበሃል ከሎ ነቲ ናይ ቃል ምስክር ብተግባር ክትነብሮ እንከለኻ ኢኻ ንሰይጣን ትስዕሮ ኣሕዋተይ። ብምዝራብ ኣይኮንካን ትስዕሮ ወይ ብዝተፈላለየ ኣይኮነን። ስለዚ እዩ እምበኣርከስ ክዛረብ ግዜ ዘይነበሮ፣ ክምልስ ግዜ ዘይነበሮ ኢሳቅ። ግደፍሎም። ናይ ክሲ ቦታ ኢልናዮ ኣለና። እንታይ ንግበር? ንኺድ ካልእ ዒላ ኸዓ እንታይ ንግበር? ንኹዓት። ኣብኡ ምስ ከዓትስ ክርሕበሎም ከሎ ንሪኦ ማለት እዩ። ሎሚ ንነፍሲ ወከፍኩም ምርሓብ ይኹነልኩም ብጎይታ የሱስ ክርስቶስ። ኣሜን ዶ? ኣሜን ዶ? የሱስ ክርስቶስ ጎይታ እዩ። ስለዚ እምበኣርከስ ሕፅር ቢልና ሎም መዓልቲ ከምቲ ዝረኣናዮ ዝፀምአ እንተሎ ናበይ ይምፃእ እዩ? ናባይ ይምፃእ እዩ ዝብለና ዘሎ ጎይታ የሱስ። ኣሜን። ዝፀምአ እንተሎ ናብ መን ይምፃእ? ናባይ ይምፃእ። ምኽንያቱ ኣብ ምድረ በዳ፣ ኣብ ሽግር ብዙሕ ፅምኢ ኣሎ፣ ብዙሕ ምሕላል ኣሎ፣ ብዙሕ ምጥማይ ኣሎ፣ ብዙሕ ሃንቀውታ ኣሎ። ንይስሐቅ ድማ እንታይ ተባሂሉሉ? ንግብፂ ኣይትውረድ፣ ካልእ ሓፅብታት ኣይትግበር፣ ካልእ ነገራት ንዓኻ ኣይትድለ። ኣነ ምንጪ እንታይካ ነገራትካ። ኣብታ ዝብለካ ዘለኹ ምድሪ ጥራይ ተቐመጥ። ኩነታት ካልእ ክዛረብ ይህሉ እዩ። ጥሜት ኣሎ፣ ነቕጽ ኣሎ፣ ብዙሕ ድርቀት ኣሎ፣ ንከብትኻ ዝኸውን መግቢ የለን፣ ትበልዖን ትሰትዮን የለን። ኣነ ግን እብለካ ኣለኹ፣ ብስመይ ይምሕል ኣለኹ፣ ኣብዛ ምድሪ እዚኣ እታ ክገብረካ እየ፣ ክባርኸካ እየ። ከምቲ ነብርሃም ዝኣተኹሉ ንዓኻ ኸኣ እንታይ ይገብረካ እየ? ክባርኸካ እየ። እዚ ኩሉ መልእኽቲ ሒዝካ ከለኻ ኸኣ ሽዑ እንታይ ክግበር ክከኣል እዩ? ዒላታት ክድፈን ይከኣል እዩ። ኣሕዋተይ፣ ኣይትተሓለሉ ክብለኩም ይደሊ። ኣሜን። ዘይምሕላል፣ ዒላ ድሕሪ ዒላ፣ ዒላ ድሕሪ ዒላ፣ ሪቫይቫል ድሕሪ ሪቫይቫል። ኣሜን። ምንቕቓሕ ድሕሪ ምንቕቓሕ፣ ኣብ እግሪ ጎይታ ተቐሚጥካ ከም ዝጸማእኻ ካብ ጎይታ እንታይ ምግባር እዩ? ምስታይ እዩ። ኣሜን። ንሱ እዩ ሪፍሬሽ ዝገብረካ። ኣሜን ዶ? ንሱ እዩ ዘርውየካ። ንሱ እዩ ንኹሉ ድኻማትካ እንታይ ዝገብሮ? ሊፍት ዝገብሮ። ካብ ዓለም ዕረፍቲ የለን። ጎይታ የሱስ ዕዚዙ ይባርኽኩም። መዘምራን ናብ መድረኽ። ሃሌሉያ።